እቶም ፍላይ ኣብዚ እንሪኦም ዘለና 3-4 ሰብ ከዓኒ ነቲ መንእሰይ ብምትላል ናይ መልሓስ ምትላል ካብ ሓኽሊ ድሙ ንላዕሊ ናይ ምትላል ዓቕሚ ዘለዎ ኣብቲ ጭፍራ ኣብኡ የለን ካብ ስልሕልሖት የሴፍ ገብሪ ሂወት ንላዕሊ ናይ ምትላል ዓቕሚ ዘለዎ የለን እቲ ዝሰልጠነ ዝበሃል ሰብ ኳ ከጣልል እውን ዝኽእል ኣይኮነን ሲልካ ዝርዕርዕ ሲልካ ሰፈር የብሉን ኣብዚ ቦትኡን ክትብሎ ይትኽእልን ንፉዕ መታለሊ ይኮነ ንፉዕ ሓሳዊ ይኮነ ንፉዕ ሓሳብ ይኮነ ኣብትየለ ሲልካ ዝርዕርዕ ናይ ዝሰብዚ ዝርዕርዕ ወል ሓንቲ የለን እዚኣ ከምዚ ኣመሰሉ እዮም እዚ ደሳለ ዝበሃል ሲልካ ልካምያ እዩ ወል ሓንቲ መምራሪ ንሱ ከዓ መምራሪ እቲ መረረ ሃየ ንጠምና ንፀምእና ዘለና ከምዚና ይእሰር እንዲሰብ ሲልካ ቅድሚ 10 ዓመት ዝተሓየኸ መስቲካ ከምዚ ኣድግሲ ድሕሪ 3 ስሒቓሲ ኣኼባ ነይሩስ ኩሎም ስሕቁ ነይሮም ቶም ዝኣከቡ እንስሳታት ኣድጊ ግን ድሕሪ 3 ስሒቕ ኣብቲ ኣኼባ ስቕ ኢላ ውዒላ እንታይ ኮን ክስሕቅ ከተበልዋስ እቲ ናይ ብቐዳማይ ስሒ ተረዲእኒ ኢላቶም 3 መዓልቲ ወሲዱላ ተረዲእዋ ንክስሕቕ ማለት እዚ ከዓኒ ንጠምለና ክበሃል ከሎ ንጠምለና ኣይብልኒ ነይሩ ሕጂ ሰብ እንታይ ኮይና ኢና ጠሚና እንተ ኮይና ፀሚና ኣብ ዝተረዳእሉ ንጠምለና ከም ኣድጊ ማለት ሎሚ ንፀምእ ኣለና ሎሚ ንጠምለና ዝብል ሰብ ተልዩ ከም ኣድጊ ገይረ ዝወስዶ ኣነ ከምታ ኣድጊ ድሕሪ 3 መዓልቲ ዝሰሓቐት ኣብ ግዚኡ ንጠሚ ንፀምእ ክበሃል ከሎ ጉቡእ ሕቶን ርእቶን ነይሩ ቅድሚ 10 ዓመት ቅድሚ 7 ዓመት ቅድሚ 15 ዓመት ምክንያቱ ፖለቲካዊ ድርትነት ኤርትራውያን ንሱ እዩ ነይሩ ኣብ ሃገርና ከቢድ ፀገም ነይሩ ጠንቂ ብጉቡእ ኣየለለይዎን ነይሮም ስለዚ ሽዑ ክሓቱ ጉቡእ ሰዓት እዩ እቲ ዝሓትት ሰብ ወይ ዝዛረብ ሰብ ኣለ ተኮይኑ ዘፀብቀሉ ሽዑ እዩ ነይሩ ሽዑ ክዛረብ ዝኽእል ሽዑ ፅቂትካ ፀኒሕካ ስእልካ ከምበለውለው ክትብል ፀኒሕካ ሕጂ ከም ኣድጊ ድሕሪ 3 መዓልቲ ሰብ እንታይ ፀገም ናይ ሃገርና ኣብ ዝርዳእሉ ዘሎ ቀዳምነታቱ ኣብ ሰርዓሉ ሃገርን ሃገራውነትን ኣብ ዝሰርዓሉ ሰላም ናይ ህዝቢ ንቅድም ኣብ ሰርዓሉ ጠሚና ፀሚና ዝበሃሉ ከመይ ጌርና ተሓጋጊዝና ንሰግሮም ከመይ ጌርና ናብ ረህዋ ንመፅእ ብዕጉስ ኣከባብ ኣብ ዝኸደሉ እዋን ኮር ተገልበጥ ሕጂ ንጠምለና ኣበይ ነርካ ኣበይ ሓጊኻ ሕጂ ናይ ዓዚ ሲልካ ሃጠቆጠው ስለ ዝኾነ እዚኣቶም ነቲ መንእሰይ ሕምቲ ክትክትክትክ ኣቢሎም ኣብ መወዳእታ እዚኣ ኮይኖም ተሪፎም ነዚኦም ኣሚኑ ግን ኣብ ቤት ማእሰርቲ ዝተዳጎነ ነዚኦም ኣሚኑ ብክላባት ዝተበጀለ ነዚኦም ኣሚኑ ሂወቱ ዝሓለፈ ዝሰንከለ ከርተት ዝብል ዘሎ ኣቡና ዲ ናይ ቡን ሰደሎም ነበረ ነዚኦም ኣሚኑ ዝጠለሞም ጥራሕ ዘይኮነ ነዚኦም ኣሚኑ ናብ ኣዲስ ኣበባ ገፁ ግን እውን ወጠም ዝበለ ነይሩ እንታይ እዮም ዝብልዎ ንዕኦም ሪኢኹም እታ ፍርህ ስዒርካያ ፍርህን ስዒረያ ንኽትብል ኣብነት ይኹኑ ንስኻትኩም ንቅድም ኣብነት ኩኑ ኣይብልኒ መስኪን ኢልዎም እንዲ መወዳእታ ዘይበሉ ቁንጣሮ ግን ነይሮም ቁንጣሮ ናብቲ ኣዲስ ኣበባ ገፅና ከይድና ኣለና ሓሊፍና ኣለና ዝበሉ ነይሮም 5-6 ዝኾኑ ሰባት እነዞም ሰባት እዚኦም እንታይ እዮም ዝብሉ ሪኢኹም ዶ ንፍርህ ስዒርናያ ንፍርህ ኢኹም ንስኹም ስዒርኩማ እዮም ዝብልዎም ሓደ ኣነ ዘርምመኒ ንሻዕብያ ወይ ንመንግስቲ ኤርትራ ዘለዎም ፍርሂ ንቡር እውን ኣይኮነን ክፍራሕ ይግቦ እንዲ ሓያል እዩ ሓደገኛ እዩ ኣብ ዘለኻዮ ኣሎ ህዝባዊ ግንባር ሓያል እዩ ክትፈርሆ ትኽእል ኢኻ ግን እቲ ፍርሂ ንቡር ኣይኮነን ናይዞም ሰብ እዚኣቶም ክንሃርሞ ኢና ረጂም ቼንጅ ይብሉ ንቡር ፍርሂ ግን ኣይኮነን እውን ዋላ ክፈርህዎ ግቡእ እንተኾነ ንቡር ፍርሂ ርን ያኒ ፍርሂ ኢና ስዒርና እንታይ ዓይነት ፍርሂ ዲ ነይርዎ እንታይ ዓይነት ፍርሂ እንትኸብዶም ነይሩ ኣነ ይፈልጥኒ ንፍርሂና ስዒርናዮ እንድሕር ከምዚ ኮይኖም እኮ በዓልዚ ኣብ ዓዲሲ ርእቶ ሃቢልካዮ ብዓዲ ውሽጢ ዓዲ ኣቲስ ብጩቕ ኣይብልኒ ማለት እኮ እዩ ማዕረ ከምዚ ፍርህ ኣለዎ ተኮይኑ በዓል ሓኽሊ ድሙሲ ብጩቕ ኩሉ ይኩል እዮም ሕጂ ብዚ ንዛረብ ኣለና ንሓትት ኣለና ዋ ኣብዚ ኮንካ ሃለውለው ምባል ደፊረዮ ኣየብለካን እዩ 5,000 ኪሎ ሜትር ሃዲምካ ቱታ ምባል ደፊረዮ ኣየብለካን እዩ ብመሰረቱ ወላ ትፍርሂ ስዒርናዮ ዝበሃል ዘሎ ኣይሰዓርዎን መሳኪን ፎቢያ ኣለዎም እዞም ሰብ እዚኦም ፎቢያ ናይ ህዝባዊ ግንባር ናይ ሻዕብያ ፎቢያ ናይ ኤርትራ ኣለዎም ናይ ፍርሂ ፎቢያ ማለት ነቲ ፍርሂ ኢና ስዒርናዮ ኣዲስ ኣበባ በፂሕኩም ኢሎምስ ነቲ ፍርሂ ኢና ስዒርናዮ ኣብዚ ናብ ፖሊስ ጠኒንኩም ኣትኹም ኢሎምስ ነቲ ፍርሂ ኢና ስዒርናዮ ሕጂኹም እንዳበሉ እዮም ፃወትሎም ፍርሂ ኢና ስዒርናዮ እንዳበሉ ናብኦም ከገምግምዎም እቲ ዕላምኦም እቲ ፃዕርናቶም ናብኦም ክወስድኹም ስጋብ ሕጂ እውን ተረፍኩም ኣለኹም ተኮይንኩም ዝተረፈ ሰብ የለን ዝተረፈ የለን ዝናይ ሽወደን ርኢናዮ ኢና ክንዲ ዝኸውን ኤርትራዊ ጠቕላላ ኣብ ገዛ ዝተረፈ የለን እምኒ ድርቢ ዝተረፈ የለ ገለ ዝተረፈ የለ ብሙሉእ ይብትዳስ ውዒሉ ካብኡ ንላዕሊ ኤርትራዊ ስደት የለን ካብኡ ንላዕሊ ኤርትራዊ የለን ካብ 20,000 ንላዕሊ ናብ 30,000 ገፁ ዝግምገም ህዝቢ ኢና ርኢናው ብሙሉእ መንእሰይ ነይሩ እዚ ተሪፊ ነበርያ ነበረ ኮይኑ ዛንታ ኮይኑ ደድሕር ከልቢ መጉያይ ተሪፊ ሕጂ ናይ ተጋሩ ቁፅሪ ወሲካ ባዝሕናያ ገለ እንዳበልካ ኢኻ ተልፈፍ ክትብል እምበር ኤርትራዊ ናብ ኤርትራዊ ደንብኡ ናብ ናይ ኣቦኡ መንበር መፅኡ
እቲ ምትላል የለን ኣብ ጥዒ